ኩሉ ቦታታት ንእትርከቡ ክቡራት ተዓዘብትና ሰላምታና ይብጻሕኹም። ኣኣብ ዘለኹሞ ሰናይ ምንዮትና እናገለጽና፣ ንኹሉ እትህቡና ርእይቶን ነቐፌታን እውን ትካልና ህድሞና ነባሪት ኢንተርተይመንት ምስጋናና ብልቢ ነቕርብ። ኣብዚ ሳልስቲ እዚ ዘጋጠመ ኩነታት ኩልና ተኸታቲልናዮ ከም ዘለና ዝፍለጥ ኮይኑ፣ ነቲ ኩነታት ዝምልከት ድማ ትካልና እዚ ዝስዕብ መልሲ ይህብ። ተዓዛባይ ብስራሕ ክካታዕን ርእይቶታቱ ከቐምጥን እምበር፣ ከምዚ ዝቐነየ ኩነታት ክኸውን ትጽቢትና ኣይነበረን። በዚ ዘጋጠመ ኩነታት ድማ ንኹሉ ተዓዛባይ ይቕሬታ ንሓትት። ኣሰራርሓና ካብ ኩሉ ሰብ ዝተኸወለን ብዙሕ ሕልኽላኽ ዘለዎ እውን ኣይኮነን። ማንም ኣብ ስነ ጥበብ ክነጥፍ ንዝደሊ ኣካል ክፉት ኣፍ ደገ ዘለዎ ትካል ኮይኑ፣ ዝኾነ ዓይነት ድፍኢት ካብ ዝኾነ ይኹን ወገን ከም ዘይብሉ ክነረጋግጸልኩም ንፈቱ። ብዛዕባ እዚ ክፈልጥ ንዝደሊ ኣካል ካብ ተባህለ ወይ ዝወጹ መግለጺታት ሰሚዑ፣ ኣሚኑ፣ እምነቱ ከጉድል ዘይኮነ፣ ሳላ ምዕቡል መሳርሒታት ባዕሉ ከረጋግጽ፣ ምስቶም ኣብ ባይታ ብጥበቦም ስነ ጥበብ ኣብ ምዕቃብን ኣብ ምስግጋርን እጃሞም ዘበርክቱ ዘለዉ ክላዘብ ንምሕጸን። ከም ዝፍለጥ፣ ስነ ጥበባዊ ዳዊት ኢዮብ ኣብ ህድሞና ምስ ቀዳማይ ምዕራፍ ናይ ዓለም ገዛ ክራይ ሓዊስካ፣ ብዙሕ ፍርያት ድራማታት ዘፍረየ ስነ ጥበባዊ እዩ። ድሕሪ ግዜ ኸኣ ኣብ ካልኦት ኢንተርተይመንታት ስርሓቱ ርኢናዮ። ብኸመይን ብምንታይን ምስኦም ሰሪሑ ኢልና እስከ ንሕሰብ፣ ክቡራት ተዓዘብቲ። እቲ መልሲ ድማ ብምርጫ ሰራሓይን ኣስራሓይን ምዃኑ እዩ። ከምኡ ኸኣ ካልኦት ደረስትን ጸሓፍትን ተዋሳእትን ደረፍትን ኣለይትን ስርሓቶም ኣብ ህድሞና ጥራይ ዲና ንረኽቦ? እስከ ካልኦት ኢንተርተይመንት ንፈትሸን። መን ደኣ ኣፍቂዱሎም ኣብአን ክጽዕኑን ስራሓቶም ክዝርግሑን ክኢሎም? እቲ ህድሞና ጸቕጢ ትገብር እያ ዝብል ኣካል ካብ ምንታይ ተበጊሱ እዩ ጸለሎ ብምቕባእ ንሓይልን ክእለትን ስነ ጥበባውያንን ህድሞና ኢንተርተይመንትን ንምንእኣስ ዝተዓጥቀ? ከም ንፈልጦ ቅድሚ ሕጂ ኣብ ህድሞና ዝጀመራ ተኸታተልቲ ፊልምታት ከም ኣየ ሰብ፣ ሉዶ ዝብላን ካልኦትን ስራሓት ብሓይሊ ገንዘብ ኣብ ካልኦት ኢንተርተይመንታት ክቕጽላ ከም ዝተራእያ ናይ ትማሊ ተዘክሮ እዩ። ኣብቲ ግዜ እቲ ህድሞና ዝበሎ ነገር ኣይነበረን። ምኽንያቱ እቲ ምርጫ ናይ ወነንቲ ወይ ከኣ ናይ ሰራሕቲ ምዃኑ እዩ ትካልና ዝኣምን። ክቡራት ተዓዘብትና፣ ስነ ጥበባዊ ዳዊት ኢዮብ ነዛ ሕጂ ተዘራርብ ዘላ ስራሕ ካልኣይ ምዕራፍ ዓለም ገዛ ክራይ ናብ ህድሞና ከምጽኣ ከሎ፣ ምስታ ጀሚረያ ዝነበርኩ ኢንተርተይመንት ክረዳዳእ ስለ ዘይከኣልኩ ኣብ ህድሞና ክጽዕና ብምባል እዩ ኣምጺእዋ። ህድሞና ኸኣ ቅድሚ ናባኹም ናብ ተዓዘብቲ ምዝርግሓ፣ ነዚ ሕጂ ተበዲለ ዓገብ በሉለይ ዝብል ዘሎ ኢንተርተይመንት፣ ብዛዕባ እዚ ስራሕ ዝኸፈሎ ሰነድ እንተሎ ከቕርብ ሓቲትዎ። ድሕሪ ነዊሕ ምጽባይ ዝቐረበልና ሰነድ ኣይነበረን። ዝተዋሃበና መልሲ ግን ኣብ ታሕቲ ተመልከቱ። ምጽባይ ምስ ነውሐ ኸኣ ናባኹም ናብ ተዓዘብቲ ተዘርጊሓ። ድሕሪ ምዝርጋሓ ኸኣ እዚ ክንሪኦ ዝቐነና ኩነታት ተፈጢሩ። ሕጂ ኸኣ ንኽብሪ ተዓዘብቲ ክንብል እዛ ተሰሓሕብ ዘላ ጉዳይ ስነ ጥበባዊ ዳዊት ኢዮብ ምስቲ ኢንተርተይመንት ክሳብ ዝረዳድኡ ምስ ሕጋዊ ውዕልና ደው ኣቢልናዮ ኣለና። ኣብዚ ጉዳይ በዳሊ ክህሉ ይኽእል እዩ፣ ወይ እውን ክልቲኦም ቅቡል ዝኾነ ምኽንያታት ክህልዎም ይኽእል እዩ። እቶም ንዕዘብ ዘለና ግን ጸግዒ ናይ ዝኾነ ይኹን ከይሓዝና ከቀራርብ ዝኽእል ሓሳባትና ብልዙብ ክንህብ ብኣኽብሮት ንሓትት። ምኽንያቱ ስነ ጥበብ ብነጻ ምብህሃል ስለ ዝጠልብ። ትካልና ምስ ትዝርግሖ ስነ ጥበባዊ ፍርያት ከም ትካል መኽሰባ ንምርካብ፣ ብኡ ኣቢላ ድማ ከም ኩሉ ውልቅን ትካልን ንዕቤት ስነ ጥበብ እጃማ ተበርክት ትካል ምዃና ክንሕብር ንፈቱ። ገለ ገለ ውልቀ ሰብን ኢንተርተይመንትን ግን ኣብ ክንዲ ነዚ ቅዱስ ስራሕ ደጊፍካ ምዕያይ ንሰራሓይ ዝዕንቅፉ፣ ከምኡ ድማ ነቲ ክሳብ ለይቲ ሎሚ ዘየዕረፈ ጻዕራም ስነ ጥበባዊ ንምጉንዳብ ዝስራሕ ስራሕ ነውሪ ስለ ዝኾነ ሕልና ክንገብር ይግባእ። ክቡራት ተዓዘብትና፣ ኣብ መወዳእታ ኣእምሮ ዘለዎ ይመርምሮ፣ ኣእምሮ ዘለዎ ይጸብጽቦ ንዝብል ሓሳብ ናባኹም ገዲፍና ምስ ብዙሕ ኣኽብሮት ክንሰናበተኩም። ኣኣብ ዘለኹሞ ሰላም።